فيديو مناتم ብዙሓት ሰባት በቲ ጋጢሙ ዘሎ ናይ ማርኬት ገንዘብና ከሲርና ዶ ክንወርድ ዶ ክንወፅኦ ዶ ገንዘብና እንታይ ክንገብር እንታይ ዝሓሸ ነገር ኣብ ሰዓት ክንገብር ዘለና ናይ ደቀና ዘዋፈርናዮ ድዩ ናይ RRSP ድዩ ናይ ኢንቨስትመንት ዝገበርናዮ ናይ ነዊሕ ሎንግ ተርም ድዩ 5% 6% ይጎድል ኣሎ እሞ እንታይ ክንገብር ኣለና ዝብል ማልያ ዘይብሉ ዝተፈላለዩ ሕታት ካብ ብዙሓት ሰባት ክመፃንቀኒ ክመፅና ኣሎ ማለት እዩ ሕጂ ሎ መዓልቲ ንገብሮ ከዓ እንታይ እዩ ኣብዚ ከምዚ ከጋጥም ከሎ ግዜስ እንታይ ኢና ክንገብር ዘለና ቀንዲ ማለት እዩ እንታይ እዩ ክግበር ዝከኣል ወይ ክግበር ዘለዎ ነገር ኢና ክንርኢ ማለት እዩ ኩሉ ግዜ መቸም ሓድሽቲ ኮይንካ ንወፍሪ ጥራይካ ሕጂ ከምዚ ምስ ኣጋጠመ ጫውጫው ትብል ወይ ድማ ትጨነቕ እምበር እዚ ነገር እዚ ዝነበረን ዘሎን እዩ ማለት እዩ ሪሰርሽን ወይ ድማ ዝበዝሐ ሰብ ኣብ ሰዓት እንታይ ኮይኑ ዘሎ እንትልኩምኒ ፅባሕ ንጎ እንታይ ከም ዘጋጥም እዩ ጨኒቕዎ ዘሎ ማለት እዩ እንደን ወላ ሓደ ሰብ ካ ዝፈልጦ ሰብ የለን ፅባሕ ንጎ እንታይ ከጋጥም እዩ ወይ እንታይ ክኸውን ሪሴሽን እንዲ ከጋጥም ሃገራት እንታይ ዓይነት ግብረ መልስን ክባን እዚ ናይ ተረፍ ኣጋጢሙ ዘሎ ናይ ዶናልድ ትራምፕ ገይርዎ ዘሎ ኖባዲ ኖውስ እንታይ ከም ዘጋጥም ማለት እዩ ግን ኣነ ንስኹም እንታይ ክንገብር ኣለና ኣብ ሰዓት እዚ ግን I think it's very ኣገዳሲ ኮይኑ ይስማዓኒ ማለት እዩ ንድሕር እንታይ ከም ንገብር ንድሕር ፈሊጥና በታ ናይቲ ዓለም ፅልዋ ኣይንፅለውና ማለት እዩ ሽዑ ብልክዕ በቲ ንሕና ንደልዮ ነገር ንኸይድ እሞ ዕዉታት ከይና ከዓ ወይ ድማ ዕዉታት ኣፎርቲ ከይና ከዓ ክንወፅእ ከዓ ኣይንፅገምና ማለት እዩ እንተዘይኮይኑ ግን እንድሕር ዜና በብዝሰማዕናዮ ንኸይድ ኣለና ኮይና ወይ በብዝረኣናዮ ወይ በብዝተባሃለ ነገራት ንድሕር ንኸይድ ኣለና ኮይና ቀፅዱፍና ክእሉ እዮም ምክንያቱ መብዛሕትኦም ዜና እንታይ እዮም ዝሸጡ እንትልኩምኒ ፍርሒ ስምዒት ገለ እዮም ዝሸጡ ማለት እዩ ስለዚ ክንፈርሕን ክንብልን ዘይብልና ኮይኑ እንታይ ዳ ክንገብር ሎንግ ተርም ክንጥምት ክንክእል ኣለና ማለት እዩ ከምዚ ረኹሞ ኣብ ዝሓለፈ ናይ S&P 500 ወይ ድማ ናይ ኣሜሪካ ብምሉኡ ከባቢ 6% 7% ኢቭን ልዕሊ ከማን ገለገለ ካምፓኒታት ናይ ባዕል ቴስላ ልዕሊ 20% ከማን ዝወረደሉ እውን ኣለዋ ማለት እዩ ስለዚ እዚ ክወርድ ከሎ ግን እንታይ የጋጢሙ ስለምንታይ ከም ዝወሪደን ኣይኮናን ክንብል ተጋጢሙ ዘሎ ኩላትና ርኢና ኣለና እዚ ናይ ተረፍ ወይ ድማ እዚ ናይ ቀረጥ መንግስቲ ኣሜሪካ ገይርዎ ዘሎ ንኩለን ሃገራት ልክዕ ክንድቲ ንሕና ንሸጠልኩም ዝነበርና ክንድቲ ንስኹም ትሸጡልና ዝነበርኩም ንብረት ክንድኡ ካ ትገዝኡ ኣለኩም ኢሉ ተረፍ ኣገይርሎም ዘሎ እዚ ፅልዋ ይሕድር እዩ ናይ ግዛዊ ፅልዋ ገይሩ እዩ ማለት እዩ ሕጂ I have a question ክሓተኩም ናይ ሓንቲ ሕቶ ማለት እንታይ እሱ ከዓ ንኣብነት ኣይፎን ዘለዎ ሰብ እንድሕር $500 ገዚእካ ያ ኣይፎንካ እንድሕር ሎማዓንቲ ወይ ድማ ድሕሪ ሰሙን ድሕሪ ምግዛእካ ንስኻ ብ$800 ትሽየጥ ኣይፎን ድሕሪ ወሪዳ እንታይ ምገበርኩም ነርኩም ኣይፎንኩም ምሸጥኩማ ዶ ወይስ ካልእ ኣይፎን ምገዛእኩም ነርኩም ኣጋጣሚ ሲ ካብ $500 ናብ $800 ድሕሪ ወሪዳስ እንታይ ምገበርኩም ርግፀኛ ዝበዝሕ ሰብ ኣይፎን ምገዝእ ነይሩ ወይ ኦንሴል ክኸውን ከሎ ንምሳሌ ኣብ ዕዳጋ ግሮሰሪ ከይድካ ኦንሴል ክኸውን ከሎ ሓደ ግዜ ትሪዶ ሶፍቲ ወይ ገለ ክትገዝእ እሞ ትኸይድ እሞ ሓንቲ ሶፍቲ ዝሓሰብካዮ ብ$15 ዝሓሰብካያ እንድሕር ብ$8 ፀኒሕትካ ካይተረዳእካ ክልተ ሶፍቲ ሒዝካ ትመፅእ ወይ ሰለስተ ንብረት ሒዝካ ትመፅእ ወይ ፊኖ ድዩ ወይ ሽኮር ድዩ ኣነ ዋትኤቨር ትስካ ትገዝኦ ወይ ክዳውንቲ ካብ ሓፈሻ ማለት እዩ እዚ እንታይ እዩ ክወርድ ከሎ ኢኻ ትገዝእ ዘለካ ሽዑ ከብር ከሎ ትገዝእኒ ኢኻ መቸም ንሓንቲ ብ15 ነራ ንድሕር $30 ከይና ኣይትገዝኣኒ ኢኻ ማለት እዩ ኢንፋክት ኢኻ ትገብር ፅበይካ ክሳብ ትወርድ ማለት እዩ ኣብ ዕዳጋ ከዓ ልክዕ ተመሳሳሊ እዩ እንድሕር $100 ዋፊርካ ነርካ እንድሕር 10 ሚእታዊት ጎዲላ ኣላ ኮይና ክትፈርሕ ዘይኮነ ዘለካ እንታይ ክትገብር ኣለካ እንትልኩምኒ ብኣንፃሩ ኦንሴል ከም ዘሎ ትሓስብ ትክእል ኣለካ ባት አንፎርቹነትሊ ሕማቅ ዕድል ኮይኑ ከምኡ ኣይተማሃርናን ከምኡ ገይሩ ዝማሃረና ሰብ የለን ማለት እንታይ ደኣ ክመፅእ ከሎ ስጋኣት ክመፅእ ከሎ ትወፅእ ደሓን ምስ ኮነ ከዓ ትምለስ ኢና ተማሂርና ማለት እዩ እዚ ከዓ ኣዝዩ ሓደገኛ እዩ ማለት እዩ ኦኬ ምክንያቱ ምንታይ ሓደገኛ ኮይኑ እንትልኩምኒ ትዕዳጋ እንታይ ዝብል ወይ ድማ እቲ ኮንሰፕት ናይ ስቶክ ማርኬት እንታይ ዝብል እንትልኩምኒ ባይ ሎው ሴል ሃይ ዝብል ብሕሱር ገዚእኻ ብክቡር ሽጥ ዝብል ማለት እዩ ብሕሱር ገዚእኻ እንድሕር ብክቡር ሽጥ ዝብል ኣሎ ኮይኑ እሞ እንታይ ደኣ ምፆ ደኣ ሞ ሰብ ዝኣሞ መምስ ሓሰረ ግዜ ሲ ታሽሙ ዝገብር ዘሎ ክሸይጥ ዝሓስብ ዘሎ ኣብ ክንዲ ምስ ሓሰረ ድገዝእ ምስ ሓሰረ ክሸይጥ ዝጓያይ ዘሎ እዚ ከዓ ካብ ምንታይ ደምፆ እንትልኩምኒ ካብ ፍልጠት ዋሕዲ ፍልጠት ወይ ድማ ዋሕዲ ኢንፎርሜሽን እዩ ማለት እዩ ስለዚ ኣብዚ ኣዋፍሩ ኣብቲ ኣይዋፍሩ ኣይብለኩም እዚ ኩሉ ዝገበሩ ዘለኹን ሓበሬታን ኢንፎርሜሽን እምበር ፋይናንሳዊ ምክሪ ይኮነን ማለት እዩ ምናልባት እዮም ብቐጥታ ክትረኽቡ እንትደልዩ ክንቴክስ ዝገብርሉ ትኽእሉ ኢኹም ብቐጥታ ኮፍ ኢልና ክንዕልል ንኽእልና ማለት እዩ ነገር ግን ኣብ ሰዓት እዚ ከም ናተይ ሓሳብ ወይ ድማ ብዓብዩ ናብ 2020 ተመክሮ ዝነበረ ናብ ዝሓለፈ 5 ዓመት ኣዝዩ ናይ ኮሮና ግዜ ኣይኮነን ዶ ሕጂ 5-10% ክሳብ 29 ሚእታዊት ወሪዱ ነይሩ ናይ S&P 500 ወይ ድማ 500 ካምፓኒታት ማለት እዩ እዚ ግን ከፍርሓካ ደይኮነ ዘለዎ እንታይ ደኣ ኩሉ ግዜ ክትውስኸ ዘለካ ማለት እዩ ምክንያቱ ንምንታይ ኣብ ዝሓለፈ ግዜ ኩሉ ግዜ ፌደራል ሪዘርቭ ወይ ድማ ደ ፌድ ናይ ኣሜሪካ እንታይ ዝገብር ኢኮኖሚ እንድሕር
ጠቕላላ ንኣብነት ከምቲ ናይ ኮሮና ግዜ ኣብ ዝተሓተ ደረጃ በፂሑ እንታይ ዝገብር ኢንትረስት ሬት ካት ይገብሮ ወይ ድማ ተለቂሕካ ገንዘብ ንክትልቃሕ ኣዝዩ ብቐሊል ከም ትልቃሕ ይገብሮ ንምንታይ እንድሕር ገንዘብ ብቐሊል ክልቃሓ ክኢለን ካምፓኒታት ውልቃዊ ሰባት ኦርጋናይዜሽናት ንድሕር ብቐሊል ገንዘብ ክልቃሓ ጀሚረን ኣብቲ ናተን ቢዝነስ ክዕብያ ይኽእለን ማለት እዩ እንድሕር ቁጠባ ኸ ወይ ድማ እንድሕር ከምዚ ሕጂ ጋጢሙ ዘሎ እንድሕር ኮይኑ እንታይ ይገብሮ ካልም ይገብሮ ማለት ካልም ክገብሮ እንተደልዩ ረይስ ይገብሮ ወይ ድማ ይውስኸሉ ማለት እዩ ምክንያቱ ኢንትረስት ሬት ክውስኽ ከሎ ኢንፍሌሽን ብኡ መጠን ስለ ዝስቕቢ ማለት እዩ ስለዚ I don't know federal reserve ከጉድሎ ዲያ ከጉድሎ እንዲሁ ክውስኽኒ we have no idea ኣብዚ ሓፀረ ግዜ ክሕበር ይኽእል እዩ ግን ኣነ እንታይ ዝብል ኩሉ ግዜ ናይ ዓለም ነውፂ ንዓይን ንዓኹም ከናውፀና የብሉን ምክንያቱ ዝበዝሕ ሰብ ናውፂ ናይ ዓለም ዘናውፅ እንታይ ዝኾነ ሰብ ክነገርኩም ናይ ገዛ ርእሱ ዕላማ ዘይብሉ ሰብ ጥራይ ማለት እዩ ኣፍኮርስ ፅልዋ የብሉን ማለት ኣይኮነን ፅልዋ ኣለዎ ነገር ግን እቲ ዕላማ ዘለዎ ሰብን እቲ ዕላማ ዘይብሉ ሰብ ዕላማ ክልከልኩም ኣብ ናይ ወፍሪ ይዛርብ ዘለኹ ዕላማ ናይ ወፍሪ መቸም ኩሉ ሰብ ክትወፍር ከለካ ንምንታይ ዕላማ ሃደስ ኣይትረስዕ ንምንታይ ወፊርካ ንኣብነት ብዝበዝሕ ሰብ ሎንግ ተርም ኢሉ ዘዋፍር ሎንግ ተርም ክብል ከለኹ ማለት ን6 ወርሒ ወይ ን9 ወርሒ ይኮነን ሎንግ ተርም ማለት 6 ይርስ ልዕሊ እዩ ማለት እዩ ነዊሕ ማለት እዩ ንኣብነት ናይ ደቅኻ ዲኻ ተዋፍር ከለኻ ንናይ RRSP ዲኻ ተዋፍር ከለኻ ንናይ ኣብ ኣሜሪካ ዘለኹም ሮዛ ያሬድ እዩ ወይ ድማ 401k ዲኻ ተዋፍር ከለኻ ን6 ወርሒ ኢልካ ክንጋ ተዋፍር እንታይ ኢላ ሎንግ ተርም ኢልካ ተዋፍር ምክንያቱ ኣብ ሎንግ ተርም ትለውጡ ዘሎ ማለት እዩ እን ኣብ ሎንግ ተርም ከዓ ነውፅእ ክህሉ እንታይ ግድነታዊ እዩ ማለት እዩ ዘሎ ዘረባ እቲ ዓቕልት ጌርካ ዝተሓልፋ ትኽእል ዲኻ نزي حصار جيزة معناته كورونا كمان مسئول يرو ريسيشن كم زقات إمزلو زلنا حجي تزبز حسب تصقم كانوا زلون تاي كابز خنا بينا خن كيد نقول اللي خيد نوسخ خيد nobody knows nobody ولا حد سب كم زو خوني زولا كسب يربون ماتي كان مش دشوا حيوي كان معمد ماركت كورد اللي حسب سب نيردي ولا حد ساينا برد حجين وريد لو ماتي حجة خديب دي خوالدن حجة سقى استراتيجية هتوصل لك استراتيجية نزغون سب كل زلالي استراتيجية توصل كلا لك قدامي استراتيجية قبل تقبل على مخان منتهى الكوافير كا مفلات in long term كان حوافير كانك for sure you have to stay for long term ماتي in long term كم تحسب كي حتصنع كلا لك ماتي نحن حاسس إيه الكوافير كانك جد of course السجاد كمسكك جدنا تاوي ماتي سلزي in long term وفار تصبو إن كلاي أنت خيلك ገንዘብ ኣዋፍር ሞር ወይ ድማ በብቁር ጌርካ ተዋፍር ዝበለፀ እንተዘይ ኮይኑ ግን ኣትሊስት ነቲ ዘሎ ገንዘብካ ደሞ ውፃእ ይሓሽ ኢለ ኣምን ማለት ብፍላይ ንሕር ኣብ ፅቡቅ ካምፓኒ ተዋፊርካ ኣለካ ዘይምለስ ነገር የልቦም ማለት እዩ ኣብቶም ምኩረ ካብ ዝረኣኽቦ 2020 ድሕሪኡ እውን ዝነበረ ናይ 2021 ግልኻ ማርኬት ኩሉ ግዜ ይወርድ ይዲድ ማለት እዩ ወላ ናብ ሪሴሽን ድሕር ከይድና ሪሴሽን ሓድሽ ነገር ኣይኮነን ምናልባት እንቶም ሓድሽቲ ኣፎርቲ ወይ ድማ ተቆልሑ ሰሚዕኹም ዘይፈልጠኩም ሰብ ሓድሽ ነገር ክኾን ክእል ሪሴሽን ማለት ኦቨር 10% ክወርድ ከሎ ማርኬት ማለት እዩ ዲፕሬሽን ድማ ኦቨር 20% ክወርድ ከሎ ማለት እዩ ሶ ኦቨር 10% ዕዳጋ ክወርድ ሓድሽ ነገር ኣይኮነን ኣብዚ ሓለፈ 100 ዓመት ልዕሊ 16 ግዜ ከምኡ ኣጋጢሙሎ ማለት እዩ ስለዚ ሓደ ግዜ ኣብ 10 ዓመት ዘጋጥም ነገር እዩ ማለት እዩ እዚ ዋረን ባፈት እንታይ ዝጠቕሶ መሲልኩም the golden ታይም ኢሉ ዝገልፆ ማለት ወርቃዊ ዕድል ግን እዚ ወርቃዊ ዕድል ዝበዝሕ ሰብ ኣይጥቀመሉን እዩ ዝበዝሕ ሰብ ይሃድም ካብ ውሽዑ ስለዚ ክንሃድም ዘይኮንና ዘለና እንታይ ዳ ክንገብር ኣብ ከምዚ ግዜ ከጋጥም ከሎ ብዝተኸኣለና እንተኽኢልና ክንዋፍር ሞር ኣይከኣልናን ከዓ ነቲ ዘሎ ጥራይ ነገራት እንታይ ክንገብሮ ደው ኣቢልና ክንዕቅቦ ማለት እዩ ምክንያቱ ዕላማና ክንረስዕ የብልና ክንጅምር ከለና ክንዋፍር ከለና ሎንግ ተርም ኢልና እንድሕር ኣዋፊርና ኸይና ንሎንግ ተርም ክንፀንሕ ክንክእል ኣለና ማለት እዩ ኦኬ ጋይስ እዛ ሜክ ሰንስ ከንገርኒ ዳዝ ኢት ሜክ ሰንስ ሶፋር ከመይ ኣለና ሶፋር እዚ ግድ ንሕር ፅቡቅ ኣለ ኮይኑ ፕሊዝ ሓደ ሓደ ባፅሓፉለይ ወይ ድማ ፅቡቅ ኣልኩም ፅሓፉለይ እሞ እንደን እዚኣ ቪድዮ ከዓ እንድሕር ናብ ኩሉ ሰብ ሸር ገርኩማ ፕሊዝ ሸር ግበርዋ ምክንያቱ ብዙሓት ሰባት ኣብ ሰዓት እዚ ጌጋ ውሳነታት ናይ ህፁፅ ውሳነ ናይ ስግኣት ናይ ፍርሒ ናይ ስምዒት ውሳነታት ይውስኑ ስለ ዘለዉ ብዙሓት ሰባት ከዓ ካብዚ ነገር ዝቆጢቦም ገንዘቦም መታን ካይከስሩ ክትሕግዞም ትኽእል እያ ማለት እዩ ስለዚ ኣብ ከምዚ ግዜ እዚ ከጋጥም ከሎ እንታይ ካ ትገብር ዘለካ እንተልኩም ኮፍ ክትብል ኣለካ ቀዳማይ ኮፍ ኢልካ እንታይ ክገብር ዘለኒ ኢልካ ትሓስብ ኣለካ ማለት እዩ ሓደ ሰብ እንድሕር 10 ዓመት 20 ዓመት ኢሉ ኣዋፊሩ ፀኒሑ ሲ እንድሕር ከምዛ ንእሽተይ ኣጋጢማ እንድሕር ዳምዳም ድብላሉ ኮይኑ ሲ ዕላማኻ ረሲዕካ ኣለካ ማለት ወዲ ሓወፍሪ ራይት ወፍሪ ልክዕ ኩሉ ግዜ ኣብ ከምዚ ኣብ ትምህርትና ንብሎ ኩሉ ግዜ ኣብነት ዝጥቀመሉ እንዳሃልዩ ኮይኑ እንታይ ወፍርን ገረም ምትካልን እስ ሓደ እዩ ገረም ምትካልን ወፍርን እንታይ ዘራኽብ ዘለዎ ትልኩምኒ ብዙሕ ዘራኽብ እዩ ዘለዎ ገረም ምትካል ንኣብነት ሎማዓንቲ ሓንቲ ገረብ ንሕር ተኺልካያ እንታይ እያ ትኸውን እዛ ገረብ እዚኣ መጀመርታ ኣብ ምድሪ ምስ ተኸልካያ ንሶም እንዳደኽትሶምን መፂኻ ንሕር ፍሒርካያ እንታይ ትረክብ do you find anything ዝኾነ ነገር ትረክብ ትኽእል ኢኻ ኣይትረክብን ኢኻ
እንድሕር ፍሒርካ ክትቀትላ ትኽእል ኢኻ ማለት መጀመርታ ገረብ ተኽሊ እንድያ ዘርኢ እንታይ ትኸውን መጀመርታ ትምሽምሽ ትብላዕ ተበሊዓ ንታሕቲ ትኣቱ እንታሕቲ ኣትያ ሽዑ ቀስ ኢላ ድሕር ሰሙን ወርሒ 2 ወርሒ 3 ወርሒ ከዓ ነንእሽተይ እናገበርካ ትወፅእ ነንእሽተይ እናገበርካ ትወፅእ ድሕሪ 6 ወርሒ ቁርብ ትወፅእ ቅድሚ ድሕሪ ዓመት ቅርብ ትወፅእ ሕጂ ኣብዚ ግዜ እዚ እናወፅት ክትከድ ከላ ንፋስ ይመፅእ ነውንጆ የብላ ፀሓይ ይመፅእ ፀሓይ ይመራእ ማይ ይመፅእ ነውንጆ የብላ ጠለበጊዕ ካይወፅኣ ከዓ ትካተተላ ኢኻ እዚ ኩሉ ግን ተሓልፎ እያ እንድሕር ትም ኢልካ ርኢኻ እያ እንድሕር ብፍላይ ካብቲ ንሳት ቃፀሎ ዘይትኽእል ነገራት ብፍላይ ካብ ጠለበጊዕ ድዩ ወይ ካብ ሰብ ካይቆርፃ እንድሕር ሓሊኻያ እቲ ባህርያዊ ነገራት ሓንቲ ይገብራኒ ዝበዝሕ ሚእታዊት እቲ ባህርያዊ ነገራት እንታይ ይገብራኒ ሓንቲ ነገር ኣይገብራኒ ሽዑ እዚኣ ገረብ እንታይ ትኸውን ቀስ እናበለት ትኸይድ ቀስ እናበለት ትኸይድ 6 ወርሒ ድሕሪ ዓመት ድሕሪ 2 ዓመት ድሕሪ 3 ዓመት 4 ዓመት ኣበይ ትበፅሕ ድሕሪ 10 ዓመት እዚኣ ገረብ ኣበይ ትበፅሕ ኢልኩም ትሓስቡ ኣፍኮርስ ዓባይ ገረብ ክትከውን እያ ዓባይ ገረብ ኮይና ዘርኢ ፍረታት ከተውፃልካ እያ እቲ ፍረ ድማ ካሊእ ኣግራብ ክወለድካ ክእል ማለት እዩ ካሊእ ከዓ ይፈርዩ ድሕሪ 20 ዓመት ሓንቲ ገረብ ዝተኸልካያ እንታይ ክትከውን ትኽእል እያ ኣዝዩ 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 ዓብይ ምድረ በዳ ዝነበረ ዓብይ ጣሻ ክኸውን ይኽእል ማለት እዩ ወይ ድማ ጫካ ክኸውን ይኽእል ማለት እዩ ሓቀይ እዚኣ ኩላትና ንሰላም ኣለና እሞ ወፍርን ገረብ ምትካል እንታይ ዘራኸብ ዘለዎ ክትልኩም ልክዕ ወፍርካ ደሰም ተማሳሊ ግዜ ተማሳሊ እዩ ሎሚ ዓንቲ እንድሕር ገንዘብ ካዋፊርካ እያ ብርግፅ ክትጎድልን ክትድይብን ግድነታዊ ብፍላይ ኣብቲ ቀዳማይ ዓመት ጎንፂ ነውነጆ እምበር ወይ ድማ ኣፕስ ኤንድ ዳውን ኩሉ ግድነታዊ እዩ ዋት ኢፍ ሓደ ዓመት እንድሕር ሓሊፍካ 2 ዓመት እንድሕር ሓሊፍካ ልክዕ ከምታ ተኽልቲ ሚጋ እንድሕር ፀቢኻ እያ ሕጂ መብዛሕ ሰብ እንታይ ይፀገሙ ሲልኩም ዓቕሊ ይስእል ሎሚ ዋፊሩ ድሕሪ ሰሙን ድሕሪ $5 ጎዲላ ቀጮጮ ዝብሎ ማለት እዩ እሳ እኳ ኣብ ዋጋ ትኸፍላ እኳ እቲ ዓቕሊ እያ ወርሓን ትኻሊእ የለን እኮ ኣብ ወፍሪ ክትገብር ከለካ እዚ ቢዝነስ ኣይኮነን እዚ ወፍሪ እዩ ገንዘብካ ወፊርካ ብገንዘብካ ጌርካ ገንዘብ ናይ ምፍጣር ስነ ፍልጠት ስለዝኾነ ቢዝነስ ኣይኮነን እዚ ከድካ ትቕይሮ ወይ ከድካ ማናጅመንት ትዕርዮ ነገር የልቦን ማለት ትገብሮ እንታይ እዩ ዓቕሊ ጥራይ እዛ ዓብየት ትኸፍላ ነገር እቲ ዓቕሊ ወይ ድማ እታ ትዕግስቲ ኢኻ ማለት እዩ ዲስፕሊን ማለት እዩ ስለዚ እታ ዲስፕሊን ንድሕር ጌርካ ድሕሪ ዓመት 2 ዓመት 3 ዓመት ጥራይ እንታይ ኣብ ግቡእ ወፍሪ እንተዋፊርካያን ኣዋፍርካያን ጥራሕ ትፈልጥ ትኽእላለካ ማለት እዩ ሓደ ካብቲ ዛዕበየ ቀዲመ ዝብል እንታይ ቅድሚ ምፋርና ክንገብሮም ዘለና ነገራት ቀዲምና ክንገብሮም ዘለና ነገራት ክንገብር ንክእል ኣለና እንድሕር ሃንድራ ኢልና ወይ ድማ ብዘይፍላጥ ወይ ድማ ተሃዊኽና እንድሕር ውሳነታት ወሲድና ዳሕራይ ምናልባት ክንመልሱ ከለና ከብደና ክኸውን ንኽእል ማለት እዩ ስለዚ ኣነ ካብ ተመክሮይ ብዙሕ ጊዜ ጌጋታት ፈፂመ ማለት እዩ I don't want you guys to do the same thing ማለት እዩ the same ካልኣይ ግዜ ኣነ ዝገበርኮ ጌጋ ስለምንታይ ንስኹም ትደግሞ ስለምንታይ ተሓደ ደግሞ ወይ ንስኻ ዝገበርካ ስለምንታይ ኣነ ደግሞ ስለምንታይ ተሓደ ከይደግሞ ስለዚ ኣብ ክንዲ ካብ ጌጋ እናገበርና ንምሃር ብጌጋ ናይ ሰባት ገርና ክንምሃር ዝበልፅ ነገር ማለት that's why ኮርስ ድዩ ትሬኒንግ ድዩ መፅሓፍቲ ምንባብ ድዩ ኣገዳሲ ዝገብሮ ማለት እዩ ምክንያቱ ኣብ ክንዲ ብገንዘብካ ጌጋ እናገበርካ ትመሃር ንእሽተይ ኮርስ ወሲድካ ዲኻ ንእሽተይ ትምህርቲ ወሲድካ ዲኻ ንእሽተይ ትሬኒንግ ወሲድካ ዲኻ ወይ ኣድቫይዘር ጌርካ ዲኻ ክትዋፍር ከለኻ እንታይ ትኸውን ውሕስነት ይልወካ ማለት እዩ ሕጂ እዚ ትምህርቲ የድሕነካ ማለት ጥራይ ኣይኮነን ግን ንዓኻ ርእስቲ ኣማንነት ኣብ ከምዚ ግዜ ክጋጠም ከሎ እንታይ ይገብር ርእስቲ ኣማንነት ንክህልወካ ይገብረካ ማለት እዩ ኦኬ ስለዚ እቲ ዝዓበየ ነገር ከም ዝበልኩኹም ሪሴሽን ምውራድ ምድያብ ግድነታዊ ባህርያዊ ነገር ማለት እዩ ኣነ ንስኹም ክንገብሮ ዝግባአና እንታይ እንትልኩምኒ ዓቕሊ ምግባር ዕላማና ዘይምርሳዕ ንሎንግ ተርም ክንጥምት ከም ዘለና እንተኽኢልና ካብ ዜናታት ቱማች እንተደሓና ዝበለፀ ነገር ምክንያቱ ዜና ኩሉ ግዜ እንታይ ይሸጠልና ምስልኩም ኢሞሽን ጠፋእኹም መን ኣሎ ዝዝክር ኦኬ መቸም መብዛሕቲ ሰብ እኳ ትማል ዝበልዑኹማ ናይ ዝክር እንዲ ኣይኮነን ናይ ቅድሚ 5 ዓመት ቅድሚ 5 ዓመት ልክዕ ከምዚ ሕጂ ግዜ ማርች 20 ዝዝክሮ ሰብ መን ኣሎ ማርች ወርሒ 3 መጋቢት ወርሒ 3 መጋቢት ዕለት 20 መን ኣሎ ዝዝክሮ 2020 ኤቭሪቲንግ ተዓፅዩ ጠፍአት ዓለም ጠፍአት መወዳእታ መፂና መወዳእታ ዓለም መፅዩ ከምዚ ኮይኑ ባ እዚ ኮይኑባ እዚ ኮይኑባ እዚ ኮይኑባ እዚ ኮይኑባ ኣዝዩ በቃ ደሰንብል ኩሉ ሰብ ጫው ጫው በቃ ጠቕላላ ምንባር ሰብ በቃ ወዲና ኢና ምንባር ክብል ጀሚሩ ማለት እዩ ኣይኮነን እንዲ ከምኡ እንዳንብል ነርና ኩላትና ኣይኮነን እንዲ ግን ተሓሊፉ ኮይዱ ማለት እዩ ንዑ ነገርኩም የሽዑ ብውሑዳት ዘይኮኑ ይዕርኽትኩም ሕተትዎም ኣብ 2020 እንታይ ጌርካ ኢልኩም ሕተትዎም ሓደ ክልተ ሰባት ኣለዉ 2020 ኮሮና ዘጋጠመ ግዜ ቡም ዝበሉ ሰባት ኣለዉ ዝተዓወቱ ሰባት ኣለዉ እንታይ ዝገበሩ እዮም ኣንጻር ናይ ተሓፋሽ ዝኸዱ ሰባት ጥራይ ማለት እዮም ከዓ እንድሕር ንስኻ መስቲ ሓፋሽ መስቲ ዜና ሆሆዶ ሆሆ ከምዚ ኮይኑ ጠፋኣና ከምዚ ኮይና ኣሜሪካ ጥፋእታ ኢራን ተኮሰትላ እስራኤል ከምዚ ኮይና ሳልሳይ ዓለም ራብዓይ ዓለም ሳልሳይ ኩናት ዓለም ራብዓይ ኩናት ዓለም ከምዚ እንዳትብል ግን ኣይሓልፈልካኒ ሊትራሊ
just stand on your vision ኣብቲ ናትካ ፕላን ኣብቲ ናትካ ዓላማ ኣብቲ ናትካ ሚሽን ድሕሪ ስታንድ ጌርካ ግን እቲ ከጋጥም ዘሎ ከጋጥም እዩ ናተይ ናትኩም ተቋፃርነት የብልናን ሳልሳይ ወጋ ዓለም ይኹን ኩላትና ኣብዛ ዓለም ክንጠፍእ ዲኹን ናተይ ናትኩም ተቋፃርነት ክንቋፀሮ ንኽእል ነገር ኣይኮነን ማለት እዩ እቲ ክንቋፀሮ ንኽእል ነገር ግን እንድሕር ጌርና ርግፀኛ እቲ ክንቋፀሮ ዘይንኽእል ነገራት ባዕሉ ከጋጥም ስለ ዘለዎ ከጋጥም እዩ ማለት እዩ ስለዚ እንታይ እየ ዝብል ዘለኹ ምስልኩም ቤዚክሊ ብፅር ዝበለ ልክዕ ከምቲ ኣብ ኮሮና ዝነበረ ግዜ ክንድኡ ባደወይ ክንድቲ ናይ ኮሮና ከነ ኣጋጢሙ ዘሎ ንእሽተይ ነገር ይጋጢሙ ዘሎ ሜቢ ከይከይድ ዝበሃል ዘሎ እምበር ክንዱ ዘጋጠመ ነገር የለን ማለት እዩ እንተኸይዱ እውን ንብለኩም ኣለኹም ስቲል እንድሕር በቲ ግቡእ ወፍሪ ወፊርካ ኣለካ ንካ እንድሕር ዘይዋፈርካ ንካ ሕጂ ተረዲእካ ከተዋፍር ዝበለፀ ግዜ ማለት ሕጂ በዚ ሰብ እንታይ ዝገብር መሲልኩም ወፍሪ ትብሎ ሕጂ ገለገለ ሰብ ብፍላይ እሞ ቆጠባ ትሪኦ እንዳ ዛላ ሕማቅ እንዲ ዘሎ ምስ ተመለሰ ክነዋፍር ኢና እንታይ ትብለኒ ኣለካ መሲልካ ብካልእ ኣዛርባ كنت أنا بقعسي حجي جينان دي زلوخ جزء عيدليني مسكبر أخ جزء أخذ بزلخها that's what you're telling me مارتي I'm not saying invest قبلكم كن زلوكم زلخو جن كوي زلت علاقة حجي تردي خا فلتكا جنزبك توافروا له جزء بل حتى هرموا له جزء كان الماضي of course استراتيجي من البعض بايد الديب كتصعد خليها بايد الديب مالت ده أمكن نعمل زي $50 لو عند بحث توافر maybe كم invested ቆቃራሪፅካ መመቃቂልካ ተዋፍረ ትኽእል ኣብ ወርሒ ዊዲኻ ወይ ኣብ 6 ወርሒ ዲኻ ወይ ገለ ማለት ምክንያቱ ዊ ደኖ 6 ወርሒ እንታይ ከም ዝኸውን ማለት እዩ ግን እዚ ሪሴሽን ባህርያዊ ነገር እዩ ዘጋጠም ነገር እዩ ማለት እዩ ስለዚ ኣብ ከምዚ ግዜ ነገራት ኣዝና ንቑሓትን ኮንሽስን ክንከውን ክንክእል ኣለና ማለት እዩ ድሕር ንቕሓት ዘይብልና ኮይኑ ድሕር ብስምዒት ንኸይድ ኮይና ኣዝዩ ሓደገኛ እዩ ማለት እዩ ብስምዒት ዝኸደ ሰብ ዝተዓወተ ሰብ ወላ ሓደ ሰብ የልዎ ማለት እዩ ካብ ስምዒት ወፂና እንታይ ዝበሃል ኣሎ ብልብኻ ኣፍቅር بحنقول كهوسن كل جيزة بفلا يبقى جنزك من صخور اللي بخاطر تقدروا تقول مثل بخاطر تحاز نجاري ولا مش حنقول كأطرع مناتو زي قطريو calculation غير كاتخور نجاربر مثل بخاطر تأثير كا مس هيمان تأثير كا مس دونالد ترامب سرت فوتون سرت صورنا تحاز كا زوسن وساني كورن زي there is nothing to do with it مالتي مش ولا حد نجار زي جبر نجاري ولا مالتي سلزي كم زخ نجبر على بحلاي قدامي نجبر زرنا علاوانا مذكر علاوانا تانيرو مجمرت خنوافر كنا نحرا وافرنا لنا هنا نخندينا نوافرنا لونج تيرم إننا نحرا وافرنا هنا لونج تيرم مالت نشد شوارحي وين شوعات وارحي أيكون لونج تيرم مالت العلي مالتي أوكي سلزي لونج تيرم متمات تزبلت أنا جر مالتي كان أي ريبالانس مقواردي وي مور جنزبنا نوافر زرنا أبز جازي كم زقولي له سجلوا انتقينا نوافر صبو تزي كوين جن at least it's good always أتزل الناس تاكن قبر مالتي سأتيس زلنا ياسي بزي فرح بزي تشمه نقبر مالتي ساي عدلات نرى انت قبر خل أكن تسقمات نبت عدلات نما أزونا أمرنا تعدلات على الحجز كان انت قبر صغيرنا كنا حاسب داخل زلنا نبر تعاوتان حرابينا ميس تعاو كل مالتي أنا لو سوات قلق سوات زفطهم كابجي زو كورونا ما عالتا وزيرانا كورونا تراي زارو بك كم زخينو دحرنا كورونا ما عالتا ونا راشا تراي زارو نيرم دحرنا راشا ما عالتا ونا إسرائيل تراي زارو نيرم دحرنا إسرائيل ما عالتا وكسب له ما عندي أي أمريكا تراي زارو سواتلو أنا هنجي جرمني زي سوات زي كم يجرم زنورو لكن نابرو أمس كم يجرم زنورو نادو كل شيء بتقاط روزي كل نجارات ترايم كم مارو زوعلو زلو كابزيوم كنخول كنكيلالنا كندحن كنكيلالنا كاكم زعين تحسباتي أنا نسخ من كنقاط صورة نخيل نعم نبزيا موسيلو كفلز قل لها ساميال بيني انت خنقاط صار نخيل بينامس انت خنقاط صار زخيل نعاي كزارة بلا زخيل مر أمريكا همز جيرا إيران كمز جيرا مفتوح همز جيرو تقاط صورة تخيل نحر كينكا go for it نحر تقاط صورة زي تخيل كينكا جن عمروها حتى الداخل متان رجع انت بالك تزحشن تبالس النجار مالتك I think that's what I would say سلزي علامة أنا هنذكر لنا للونج ترم كنبر كنكلا لنا انت خينا ميسنا حجي ري بالانس كنقبر وين ما بلان كنقبر زبالة سب انت زي كين جن نتزل نجارات كم زلوه العقبة سالساي عدلات كري انت عدلات هلو انت عند عدلات هلو كل جزء كل التنجار عالم كل تجس زلوه everything ريو كل تجس زلوه بتحماء بتصب على بتحماء بتصب بتصلمات بتي برهان بتي كاتري بتليتي لك زخون يكون نجار كل التجس عتي زلوه ما حنت تجس زلوه نجار يربما ما أبدا عالم كل تجس زلوه كلها صبغون حماقني ماتي that's why عالم بخلتي سبلت ماتي ما ينحاونا بأميرك مالهم أبزل لهم ممرس بحر ماتي اوكي سلازي ازي زلو بعاب الشخا ابز مزلو كتسمون سل ابز مزلو واحد ما ابز مزلو موداتا ورخا ناي كندا مريچ አሎ ሆፕفلي ابزين سومن زين كابسوني سولس روبو بزح زخدن ناي كندا ايكونومي قطو بوليتيكال زردما فيديوتات ادالي لكم مصاكم and then كم زرخمو فيدرال غافرمنت ناي فيدرال الكشنال ناب كندا بزقتشن سرانا حموشتر مات زورباته موداتا ورباته and then we'll see مني كعوت and then بناتكم تمكرو انتهى فلتو لكم
ካብ ኮንዘርቫቲቭ ድዮም ኤንዲፒ ድዮም ወይ ድማ ሊበራል ድዮም ከመይ ይኸድለው ንዑ ኣስፋሕ ኣቢልና ምስ ካልኦት ሰባትን ከምኡ እውን ናተይ በዓለይ ዘዳልኹ ኣሎ ብዛዕባ እውን ኣስፋሕ ኣቢልና ክንዛረብ ኢና ኣዶኖ ፊ ጋይስ ኣብ ከምዚ ዓይነት ኢንትረስት ንድሕር ኮንኩም ለትሚኖ ኣብ ዩቱብ ሳብስክራይብ ገበሩ ኣብ ዩቱብ ኢና ክንፅዕኖ ንሱ እንደን ብዓብዩ ካ ብዓብዩ እቶም ኣብ ካናዳ ትነብሩ ሰባት ኣድምፁ ድምፂ ምርጫ ኣለዎ ክመፅእ እዩ እንደን እቲ ትመርፅዎ ወይ እቲ ትደልይዎ መራሒ ክኸውን ይኽእል እዩ ንደቅና ንትምህርትና ንዕብየትና ነዚ ሃገር ክኸውን ይኽእል እዩ ዝበልናዮ ነገር ኣይ ቲንክ ካብ ሕጂ እንታይ ክንላመዶ ክንክእል ኣለና ራይት ካብ ሕጂ ንድሕር ተላሚድና ከይድና ፅባሕ ንጎ ክቐለልና ይኽእል እቲ ዲሞክራሲ ዝበሃል እቲ ናብራ ዲሞክራሲ እንዳፈለጥናዮ ክንከይድ ንኽእል ኢና ማለት ስለዚ hopefully I will make couple videos ኣዳልየና ኣለኹ ንናይ ኢሌክሽን ናይ ካናዳ ዝምልከት ኮንዘርቫቲቭ እንታይ እንታይ ፕላን እዩ ዘለዎም ኣነፅር ኣቢልና እንደን ሊበራል እንታይ እንታይ ፕሮግራም ወይ ድማ እንታይ እንታይ ዓይነት ፖሊሲ እዮም ዝኽተሉ ኤንዲፒ ኒው ዲሞክራቲክ ዋ እንታይ እንታይ እዮም ሒዞም ዘለዉ እንደን ድሕሪኡ ከመይ ጌርና ኢና ከዓ ከነድምፅ ንኽእል ኣብዛ ዓዲ ዘለና ድማ ብዛዕባኡ ስፍሕ ዝበለ መደባት ክህልወና እያ ዝመፅእ ዘሎ ሰውን ስተይቱን እቶም ሳብስክራይብ ዘይገበርኩም ሳብስክራይብ ገበሩ እዚኣ ቪድዮ እዚኣ ከዓ ብዙሓት ሰባት ሸር ገበርዋ ፕሊዝ ኣይትጨነቑ ርግእ በሉ ኩሉ ግዜ ዝሓልፍ ነገር እዩ ጫውጫው ዊ ሃቭ ሲን አ ሎት ኦፍ ጫውጫው ዘ ፕሮብለም እንድሕር ሙሉ መዓልቲ ጫውጫው ክትሰምዑ ኢልካ ኣእምሮኻ ጫውጫው ይብል እንድሕር ካብ ጫውጫው ትእሊ ኢልካ ውዒልካ ሰላም ኢኻ ትውዕል በቃ ጀስት ዕላማኻ ሓሲብካ ምኻድ ዝበለፀ ነገር ማለት እዩ ኦኬ ስለዚ እዚኦም ነቶም ናይ ስቶክ ኣዋፈርቲ ወይ ድማ ኣብ ስቶክ ማርኬት ኣዋፊርኩም ዝነበርኩም ኣይ ቲንክ እዚኣ ትመስል ሓሳበይ ብዝተኻእለኩም ግን ዓቕሊ ዋጋ በቕሊ ይብሉ ኣቦታትና እቲ ዝዓበየ ነገር ክንገብሮ ንኽእል ዓቕሊ እዩ ማለት እዩ ዓቕሊ እንተዘይጌርካ ወላ ሓንቲ ነገር ክትገብሮ ወይ ክትበፅሖ ትኽእል ነገራት የልቦን ማለት እዩ ስለዚ ዓቕሊ is very very important ካልእ ዝኾነ ሰብ ሕቶ እንድሕር ኣለዎ ኮይኑ ናይ መወዳእታ ሓደ ወይ ክልተ ሕቶ ሞ ክሰምዕ ወይ ክብል ሞ እንድሕር ክምልሰን ክኢለ ክምልሰን እንድሕር ካሊእ መፅናዕቲ ዘድልየን ኮይኑ መፅናዕቲ ገይረ ክምልሰልኩ ማለት እዩ ሕቶ ዘለዎ ሰብ እንተሃልዩ ኮይኑ ጎ ፎር ኢት እንድሕር ዘይኮይኑ ግን ኣብዚኣ ክንውዲእና ማለት እዩ ሕቶ ዘለዎ ሰብ ኣሎ የለን ስለዚ ሆፕፉሊ ኣብ ዝሓፀረ ግዜ ድማ ባይዘወይ ብዙሕ ፖድካስት ንገብር ኣለና ብፍላይ ዲቤት ዝኾነ ኣብ ናይ ኢኮኖሚ ኣብ ናይ ቁጠባ ናይ መዚ ናይ ዶናልድ ትራምፕ ኣምፅኦ ዘሎ ቁጠባ ኣይ ቲንክ ብዙሕ ህዝብና ጌጋ ርድኢት ኣለዎ እዚ ናይ ቴረፍ ዝብል እንታይ ርድኢቱ ወላ ሓንቲ ዝበዝሐ ሰብ ክላትሚሎም እዮም ከም ዝኾነ እዮም ጥራይ ዝብል ወላ ሓንቲ ዕሞ ዝበለ ርድኢት ዘለዎ ይመስለንን ኢን ዊል ሜክ ኢት ክሊር ክንገብሮ ኢና እንታይ እሱ ብዓይኒ ቁጠባ ክንሪኦ ከለና ኣይ ቲንክ ህዝቢ ኣሜሪካ ኣዝዩ ኣዝዩ ኣርባሕ እዩ ቨሪ ስማርት ዝኾነ ስትራቴጂ እዩ ኣፍኮርስ ንዓነ ንዓኹም ኣብ ኣሜሪካ ወፃኢ ዘለና ምናልባት ዘይክጠቕመና ክኸውን ይኽእል ግን ነቶም ኣብ ኣሜሪካ ዘለዎ ግን ኣዝዩ ኣዝዩ ኣገዳሲ ስትራቴጂ እዩ ከም መራሒ ናይ ሓንቲ ሃገርካ ቀዳማይ ሰሪዕካ ትከይድ ከለካ እቲ ዝበለፀ ነገር ማለት እዩ ኣነ ኤርትራዊ እየ ኤርትራውነተይ ቀዳምነት ገይረ ክትከይድ ጥራይ ዘለኒ ማለት እዩ እንድሕር ከምኡ ገይረ ጥራይ ክዕወፅ ዝኽእል እምበር እንድሕር ንካሊእ ነገራት ቀዳምነት ሰሪዐ ዝኸይድ ኮይነ ግን ወላ ሓንቲ ዝበፅሖ ነገር የልቦን ማለት ስለዚ ዶናልድ ትራምፕ ከዓ ዳትስ ዋት ሂዝ ዶይንግ ኢት ማለት እዩ ከምኡ እዩ ዝገብር ዘሎ ቀዳምነት ኣሜሪካ ሰሪዑ ነቲ ቀዳምነት ዝገብር ምናልባት ክትፀልኦ ትኽእል ኢኻ ብውልቅኻ ወይ ብከምዚ ብብዙሕ ነገራት በቲ ዝገብሮ ፀሎት ትኽእል ኢኻ ባት ዋን ቲንግ ዩ ሃቭ ቱ ኣድማየር እዚ ሕጂ ዝገብሮ ዘሎ ኣብ 1988 ተዛረቦ ዘረባ እዩ ኣሜሪካ ኤቭሪዋን ይፃወተላ ኣሎ ስለምንታይ ይፃወተላ ገንዘብና ስለምንታይ በዓል ቃጠር በዓል እስራኤል ካልኦት ዘለዋ ሃገራት ኩለን በዓል ጃፓን ስለምንታይ ወሲለን ንኸላ ዝብል እዩ ነይሩ ምጉትናቱ ነይሩ ማለት እዩ ሕጂ ካ ትሪእለኹም ድሕሪ ክንደይ ዓመት ዝኾን ድሕሪ 40 ዓመት ሕልምታቱ የተገብር ኣሎ ማለት እዩ ስለዚ ኣይ ቲንክ ክድነቕ ዘለዎ ሰብ እየ ባህላይ ምናልባት ብብዙሕ ነገራት ደይ ክትሰማምዓሉ ክትፀልኦ ወይ ደይ ክትፈትዎ ትኽእል ኢኻ ኦፍኮርስ ዩ ዶንት ኒድ ቱ ላይክ ሂም ከዓ ብኩሉ ከዓ ትፈትዎ ኣይትደልን ኢኻ ንሰበይትኻ ከማን ብኩሉ ነገር ክትፈትዋ ከማን ኣይትኽእልን ኢኻ ማለት እዩ ብገለገለ ዘይተሰማምዓሉ ዲስ ኣግሪመንት ክህልወካ ክኸውን ይኽእል እዩ ስለዚ በቲ ዝገበሮ ነገር ግን በቲ ፅንዓት ወይ በቲ ዝገብሮ ዘሎ ስትራቴጂ ስማርት ስትራቴጂ ሃገሩ ቀዳምነት ዝሰርዐ ግን is very very important ማለት እዩ so ሕቶ ለኒ ይብል ኣሎ ኤፍሬም and ፍስሃዮ go ahead what is your question you can ask ፅሕፋት ክላ ብቻ ድሞ ከም በባ ኣንቢባ ክምልሰልካ ያ ይፍሓወይ I have a question ሕቶ ለኒ so guys can you share ንሕድ ጌርኩም ናብ ብዙሕ ሰባት እዚ ኣብ ቪድዮ I think it's ንዓይ it's very helpful እዩ ምክንያቱ ናብ ብዙሓት ሰባት ክበፅሕ ንድሕር ክኢሉ እቲ መልእኽቲ ብዙሓት ሰባት ክርብሑ ይኽእሉ ምናልባት ንዓኻ ዘይከርብሓካ ወይ ዘይክጠቕመካ ክኸውን ይኽእል እዩ ግን ንብዙሓት ሰባት ካልኦት ግን ክጠቕሞም እዩ ስለ ዝኽእል ፕሊዝ ሸር ግበርዋ
እንድሕር ሓንቲ ሸር ምግባርካ ኣይ ቲንክ ኣይትከብደኩም ኢና ይመስለኒ። ካልእ ኣብ ዝሓለፈ ፕሮግራም ኣዳልየ ዝነበርኩ ሓንቲ ናይ እንታይ ሽሙ ዝበልክዋ ናይ እቶም 41,000 እንድሕር በፂሓ ዝበልኩ ኣይ ቲንክ ሓደ ሰብ ዝበዝሕ ሸር ዝገበረ ናይ ቪድዮታት ናተይ ናይ ተሽሙ ኮርስ ፍሪ ወሲዱ ኣሎ ኣይ ቲንክ ሆፕፉሊ ምስ ወዳ ባዕሉ ክፅሕፈለይ ኣብ ፌስቡክ ሓተየ ማለት እዩ። እንን ካልኦት 4 ሰባት ከዓ መፅሓፍ ተሰደሎም እዮም ዝሰሙን እዚ ማለት እዩ። ስለዚ እቶም ዝበዝሐ ሸር ዝገበሩ ወይ ድማ እቶም ዝበዝሑ ኣብቲ ዝሓለፈ ግዜ ዝሓገዙ ሰባት 4 መፅሓፍቲ ወይ ድማ ሓንቲ ኮርስ ኢለ ፕሮሚስ ኣትሎም ነይረ። ስለዚ ከሰተ ሓንቲ ኮርስ ብነፃ ክወሲዱ ኣሎ። እንን እቶም ካልኦት 4 ድማ መፅሓፍቲ ኣብ ገገዞም ክስደደሎም ማለት ሓንቲ መፅሓፍ ዝመረፅዋ መፅሓፍ ክስደደሎም እዩ ማለት እዩ። ስለዚ ያ እቲ ወዝ ከም ኩሉ ግዜ ስለቲ ትገብርዎ ደገፍን ሓገዝን ካብ ብጣዕሚ ዘመስግን ማለት እዩ። ኣነ መፅሓፍ ይደሊ ኣለኹ ዳንኤል መፅሓፍ ይደሊ ኣለኹ ብላ ኣሎ ዳንኤል ኣስኻ ትበና መፅሓፍ ኦኬይ ኤፍሬም ኤንድ ፍስሃይ ኣይ ዶንት ኖ ኣይፀሓፍኩማ ሕቶኹም 2-3 ሚኒት ኣላትን እሞ ንሕቶኹም ፅሕፋ ኢልኩም ፅቡቅ ነይሩ። እንድሕር ዘይኮይኑ ግን ኣብዚኣ ክንዓፁ ኢና ማለት እዩ። waiting for you. Okay. I did invested on 212, but I used it in. But I use in. What is I use it in? I ተረዳእንን Yeah, this is trading. Yeah, my trading application has Arab 212. It's a yes, now by the way, now Europa is it so 212, but I used in. I sorry, I turned off one for Sahawi. Maybe text give a label to more and had gives the book of the Cafetina. Get I turned out into Hasab. Ab trading ab 212 app our Firkala, but in our Firkala the girls I couldn't Hasab Kamalati. ምናልባት እንድሕር ፅሒፍካ ኣለይ invest 101 instead of ESA is transferable based. Fortunately, sorry ፍስሓወይ ተረዳእኽዋ ዘለኹም so maybe text ግበረለይ ብውሽጡ ሞ ክምልሰልካ ሓፈትኒ ኦኬ maybe ወይ voice ጌርካ ስደለይ ሞ ብመሰንጀር ክምልሰልካ ሓፈትኒ so guys ከም ዝበልክዎ ንመዘኻኸሪ ሕጂ ንፈርሓሉ ግዜ ኣይኮነን ሕጂ ንቕሓትናን ፍልጠትናን ዓቕምናን ክእለትናን ኣበሪኽና ክንዕወተሉ ዝግባአና ግዜ ደኣ እምበር ሕጂ ንፈርሓሉ ግዜ ኣይኮነን ማለት እዩ ኦኬ ተጠቅመና እንታይ ክንገብር ንኽእል ነዚ ዘሎ የስ ብዛዕባ የዛርብ ዘለኹ ኤፍ ሓዊ ሰላም ሚኪ ሓዊ ነዚ ዘሎ ኩነታት ተጠቂምና እንታይ ክንገብር ንኽእል የስ ዳትስ ዝበለፀ ሕቶ ማለት እዩ እንታይ እቲ ዝበለፀ ሕቶ ዝገብሮ እንተልኩኒ ኣብ ሰዓት እዚ ኩሉ ግዜ ግድነት ምውዳቕ ወይ ድማ በቲ ምውራድ ኣሎ ማለት እዩ ሶ ቀዳማይ ኣዛነ ከም ኣነ ከም ማእከለ እዚ ጎልደን ታይም ኢለ ዝሓስቦ ማለት እዩ እዚ ሕጂ ፅቡቅ ዕድል እዩ በቃ ፅቡቅ ዕድል እዩ ንክተዋፍር ተኮይንካ ዲኻ ዝፈርሓሉ ግዜ ይኮነን ባይዘወይ ጀስት ነቲ ሰባት ዝገብሮ እንድሕር ሰባት ኩሎም ገንዘቦም እንድሕር ዘውፅኡ ኣለዉ እንድሕር ዝፈርሑ ኣለዉ ኮይኖም ሓደ ግዜ እንታይ ልምሲልኩም ዋረን ባፈት ከመይ ጌርካ ሃብታም ትኸውን ክነገርካ እንድሕር ከይነ ገዛ ዕፀው ሞ ኢሉ ገዛ ዓፂኻ ሲ ሰባት ናብዚ ክኸዱ ከለውሲ እስኻ ከዓ ናብዚ ኸይድ ኢሉ ማለት እዩ ኣንፃር ናይ ሰባት ኬድ ኢሉ ማለት እዩ ኣብዚ ግዜ ዝበዝሐ ሰብ ረእይዎ ኣብ ዝኾነ ዕላል ከይድካ በቃ ጠፊኡ ቁጠባ ወዲቑ እኳ እዩ በቃ ካናዳ ጠፊያ እኳ እያ ከምዚ እኳ እያ እዚ እኳ እያ ኣሜሪካ በቃ ተባላሽዩ ገለ እዩ ዝብል ዘሎ እዚ ናይ ሓፋሽ ኩሉ ግዜ ከምኡ እዩ ካብ ጥንቲ ጥቅምቲ ሓፋሽ ኩሉ ግዜ ደድሕር ሆ ጥራይ ዝብል ማለት እዩ ንሕና ግን ከምኡ ክንብል የብልናን ዊ ሃቭ ቱ ቢ ማይኖሪቲ እቶም ማይኖሪቲ ክንከውን ክንክእል ኣለና እቶም ውሑዳት ማለት እዩ እቶም ውሑዳት ግን ኩሉ ግዜ ዕድላት እዮም ዝርዩ ማለት ኣብ ሰዓት እዚ ፈሪሕካ ተውፅኣሉ ገንዘብካ ኣይኮነን ጥራይ ብግቡእ ንሕር ዋፊርካ ያኺንካ ንሕር ብግቡእ ዝተዋፈረ ገንዘብ ንሕር ኣለካ ኮይኑ ሞር ገንዘብ ክተዋፍረሉ ትኽእል ክትረብሓሉ ትኽእል ግዜ ዳ እምበር ሕጂ ክተሃድመሉ ትኽእል ነገር ኣይኮነን ማለት እዩ ካልኣይ ኣብዚ ዘለናይ ከባቢ ንርአ ዕድላት ንኣብነት ትካላት ክተውፅእ ንድሕር ኮንካ ሕጂ ዝበለፀ ግዜ ኢለ ዝኣምን ማለት እዩ ማለት ብዙሓት ትካላት ሰርቫይቭ ክገብራ ይኽእላ ኣለዋን ኣብ ሰዓት እዚ ሰርቫይቭ ክገብራ ይኽእላ ኣለዋን ብሕሱር ክድርብዮ ይኽእላ እየን ማለት እዩ ገዛውቲ ትሪእዎ ኣለኹም ካብ ዝሓለፈ ዝነበረ ኣዝዩ ብዙሕ መጠን ጎዲሉ ኣሎ ማለት እዩ ሕጂ ብዙሕ ነገራት ክትገብርሉ ትኽእል ነገራት ዳ እምበር ሕጂ ካሽ ኣዳሊኻ ፀኒሕካ ኣድማዓይ ትኾነሉ ግዜ ዳ እዩ ሕጂ
ምናልባት ኤግዛክትሊ ደራይት መዓት ደሞ ትከውን ዘይትኽእል እያ ግን ክትርኢ ትክእል ኣለካ ማለት እዩ ንኣብነት ኣብ ካናዳ እንድሕሪናዮ ኢንተረስት ሬት ጎሊሉ ገዛውቲ ዝነበረ ምኽባሩ ታሕቲ ወሪዱ ኣሎ ኣይኮነን ድዩ ካብ ዝሓለፈ 3 ዓመት እንደምት ሓደ ዓድ ከይ ነይሩ ቅድሚ 3 ዓመት ፈርዓን ዝገዝኦ ገዛ ነይሩ ከባቢ $250 ወሲኹ ነይሩ ድኒ ሕጂ ግን ድሕሪ 3 ዓመት ልክዕ ደሰም ከምታ ዝገዛእ ኣላ ማለት እዩ ብካልእ ኣዛረባ ናይ ቅድሚ 3 ዓመት ዝነበረ ዋጋ ስለማዓንቲ ዳርጋ ማዕረ ኣሎ ማለት እዩ ኣብ ገዛይ ሕጂ ቢዝነሳት ክሸጡ ዝደልዩ ማዕልያ ዘይብሎም ሰባት ኣለዉ ሕጂ ኣስክ ንድሕሪ ክልተ ሰለስተ ሰባት 4 ሰባት ኮንኩም ሓደ ትካል ከተውፅኡ ትሓስብሉ ግዜ ኮለል በላ ተኸባቢኻ ዘሎ ገበታታት እዚኣ ናይ ጋራጅያ ናይ ገለድያ ድኳን ድያ ናይ ፒትሳ ድያ ናይ ገለድያ ኮለል በል ሕተት ኣስክ ምሕታት ቨሪ ቨሪ ኢምፖርታንት ማለት ንድሕሪ ሓቲትካ እንታይ ክትገብር ትኽእል ኢኻ ሕሱር ክትረክብ ትኽእል ኢኻ ገዛ ድሽየጥ ድዩ ትካል ድሽየጥ ድዩ ወፍሪ ዝዋፈር ድዩ ዝኾነ ነገራት ክትረክብ ትኽእል ኢኻ ማለት እዩ ብኡ መጠንካ ኤኒቲንግ ስኪል ከዓ ክትዕቢ ትኽእል ኢኻ ማለት እዩ ስለዚ እዚኦም ገለ ነገራት ካብቲ ኣብ ሰዓት እዚ ክንጥቀመሎምን ክንገብሮምን ዘለና ኢለ ዝሓስብ ማለት እዩ ኣብ ክንዲ ፈሪሕና ሓዲምና ናብ ካልእ ነገራት ንኸይድ እቲ ናብ ኣድቫንቴጅ ናትና ናብ ረብሓና ክንቅይሮን ክንልውጦን እዩ እቲ ዝበለፀ ነገር ኢለ ዝሓስብ ማለት እዩ ስለዚ ኣይ ሆፕ ጠቂማትኩም ትከውን እዚኣ ፕሮግራም ወይ ድማ እዚአን ሓሳባት ፕሊዝ ግን ናብ ኩሉ ሰባት ሸር ግበርዎ ብዙሓት ሰባት እንታይ ክጥቀሙ ካሊእ ከም ዝበልክዎ ብዙሕ ቪድዮታት ክልወኒ ብዝሓፂር ግዜ ብፍላይ ነዚ ናይ ካናዳ ፖለቲካል ኣረኣያ ዘሎ ፅቡቅ ጌርና ክሊር ክንገብሮ ኢና ምክንያቱ ቲንክ ብዙሓት ሰባት እንታይ ኢሎምኒ ኣድሚፅና ይፍልጠናኒ ወላ 10 ዓመት ኮን ሲሪዝን ገይሮም ኣድሚፆም ኣይፍልጠን እዮም ከነድምፅ ክንክእል ኣለና ከመይ ጌርና ነድምፅ እንታይ ክንገብር ከም ዘለና ክንርኢና ማለት እዩ ዋትስ ኮንዘርቫቲቭ እንታይ ዘለዎም ኤንዲፒ እንታይ ዘለዎም ሊበራል እንታይ ዘለዎም ናይ ምን ፖሊሲ እዩ ዝሕሸና ከም ንሕና ከም ኤርትራውያን ኣብዚ ዓዲ ንነብር ዘለና ከም ሓበሻ ድማ እንታይ ዝጠቕመና ኣየናይ ንደቅና ድዩ ንናብራና ድዩ ነቲ ኢኮኖሚ ናትና ድዩ ንኬሪየር ናትና ድዩ ነቲ ናይ ኢሚግሬሽን ስታቱስ ናትና ድዩ ነዚ ኩሉ እዚ እንታይ ኣየናይ ጋቨርንመንት ክጠቕመና ዝኽእል ኮንዘርቫቲቭ ድዩ ብዙሓት ሰባት ሕጂ ኮንዘርቫቲቭ ጠቕላላ ስደተኛ ኣይፈትውን እዮም ዝብል ሓሶት እዩ ኣይኮነን ኣይፈትውን ኣይኮነን ይፈትዩ እዮም ግን ከመይ ዓይነት ኣለዎ ሊበራል ጠቕላላ ከምዚ እዮም ዝብሉ ሰባት ኣለዉ ኣይኮነን ብዙሕ ነገራት ኣሎ ክላሪፋይ ዘድልዮ ወይ ድማ ኤክስፕላኔሽን ዘድልዮ and then hopefully at the coming week we'll do a lot of videos political ዘበለ it just not because I'm political ስለዝኾንኩ ኣይኮንኩን I love politics እዚ ነዚ ዓዲ ከዝ ብዙሕ ስለ ዝፅንዓሉ ነዚ ዓዲ ነገራት ወይ ድማ ምስቲ ቆጠባ ተተሓሓዝ ስለ ዝኾነ ማለት እዩ ስለዚ we'll discuss about it based on all the factors that you listed do you think economy for the future will be better than this of course it will be better than this of course so كل ጊዜ whatever comes down it will go up whatever goes up it will come down so كل ጊዜ ቆጠባ ዝኾነ ጊዜ ናይ ዝኾነ ዓዲ ቆጠባ ክዲብ ከሎ ቀዲም እዩ ዝወድቕ ቀዲም ይወርድ ድሕሪ ይዲብ ቀዲም ይወርድ ድሕሪ ይዲብ this is cycle ኮይ በቃ ካብ like S&P 500 ወይ ድማ ናይ ኣሜሪካ ቆጠባ ተመይስና ንሪኣ ናይ ዝሓለፈ 100 ዓመት every time ክዲብ ከሎ ቀዲም እዩ ዝወርድ every time እዩ ዘለኩም ዘለኹም ስለዚ this is a cycle ዝወርደሉ ጊዜ ዘሎ ጊዜ and which stocks or cryptocurrency to buy now honestly speaking if حوي I can't say እዚኣ ወይ እቲኣ ምክንያቱ I don't know you ክብለካ ከለኹ ሓንቲ ዝኸበደት ነገር ክብላ ዘይደሊ ነገር ተሃልያ ኮይና እዚኣ ስቶክ ፅብቕቲ እዚኣ ስቶክ ሕማቕ ዝበሃለሉ ነገር ኣይኮነን it's all based on ናትካ ድሌት ናትካ ዕላማ ናትካ risk tolerance ናትካ goals ናትካ asset ናትካ like ብዙሕ ፋክተር ኣለዎ ክኣቱ ዘለዎ ማለት እዩ ሶ እዚኣ ፅናምነት ለማዓንቲ መፅኢለሲ ኣመና ላብዚ ናርዲ ሲ እንታይ መግቢ ይፈቱ እንተይላትንስ እንታይ ክብላ ክእል ሽሮ እንታይ ትብሉ ትብሎ ሽሮ ዲኻ ትብል ኣደ ዚኻ ትብል I don't know right I don't know her I have to talk to her እንታይ ትፈቱ ክዕላ ክእል ኣለኒ ከመይ ዓይነት በርበረ ዘለዎ ዶ በርበረ ዘይብሉ ዶ ናይ ፆም ዶ ናይ ስዕር ዶ ክብላ ኣለኒ ድሕሪኡ ካብኡ ቢለ you know what ናይ ፆም ስለ ዝበልክኒ በርበረ ዘይብሉ ቁሩብ ፕሮቲን ዘለዎ ገለመ ኦኬ ሜቢ ኣደስ ብልዕ ክብላ ክእል ኣደስ ምሳኻ ዝኸይድ ክብላ ክእል ወይ ድማ you know what ኣነ ናይ ፆም ዘይኮነ ስጋ ዝመስል ገለ ትብለ ንኽእላ ምናልባት ስጋ ናይ ቢፍ ወይ ናይ በጊዕ ወይ ናይ ብዕራይ ገለ ክብላ ክእል ማለት ስለዚ it's very hard for me እዚኣ ክሪፕቶ ካረንሲ ወይ ድማ እዚኣ ስቶክ ኣዋፍሩ ክብል ማለት እዩ because it's ናይ ኩላትና ዲፍረንት ዝኾነ ማለት እዩ ኣብዚ ዩቱብ ከዓ ወይ ኣብዚ ፌስቡክ ኣብዚ ከዓ ሶሻል ሚድያ ከዓ ክትዛረብ ከለካ ብዙሕ ሰብ በብናቱ ስለ ዝወዝኦ it's very it's not the right thing to say ማለት እዩ my question I invest on investment to an instead stock ISA which is tax efficient so do you have any say on it and it's transferable to stock ISA please I'm not sure about this one maybe I will dig حتى أقرأ أخيلي but this is not Europe it's not Canada or America كان trading 212
it's ናይ US ኣይኮነን ናይ ኣሜሪካ ኣይኮነን ናይ ካናዳ ኣይኮነን it's international one ኣይኮነን ምስለኒ I think it's ናይ ኢሮብ እዩ maybe I will see I will get back to you ምናልባት ፍሳሓወይ but I'm not sure in the tax efficient ዝምልከት I'm not sure ኣብ ካናዳ ንሕር ኮይኑ ግን it's always good to use TFSA it's good tax efficient but don't use it for trading ማለት እዩ trading ዘይምግባር ማለት እዩ okay and then ኣብ US ተኸይኑ ሮዝ IRA ኣለና 401k ኣለና እዚኦም ናይ tax efficient ዝኾኑ ማለት ኣብ ካናዳ ከዓ TFSA, RRSP, and yeah, UK or Europe, yeah. TFSA, RRSP, and then FHSA with my first home saving account. كمون أي حسانات وين أي دقيقة أنا تمرتها RESP with my registered education saving plan. زيوم علونا tax efficient سخون مالتي. زيوم اسمه أنا يوم we have to go دحرينا منان register account مالتي. تزي كده بزحات سبات أب كندا زلهم ويا أمريكا زلهم. تري لكم منان register account أوافر زلهم tax efficient يكون. طبعا نقول tax charges تقبل سوزهمكم. You better كاب حجي كتعريو مالتي. Okay. So with that being said, thank you, Miki Hawi, appreciate it. And then you're like, thank you, if Hawi. I love you all, guys. So hopefully we'll see you at Giza. And then this was nice Saturday. The حسب كلام عندي. And then كم كل جيزة سلت كل تجيزة تقول لي دقفن متبعين بتعامل زي مسكن. Love you all. So I will see you at the Kali video. سلام معلتي إذا فيديو زي أجن بليز ناب كل سب شير نحرقكم لي ناب كل سب زملاء بزخا كبزه كحجزي مالتي. So with that being said, thank you very much. Have a good